سينما سمري سمري كابيزي رابيزي حينا للنور فلتت حبوز دستا صحاب سني تروفتا مغسل النهار سينما سمري عب سينما سمري ادعو مزنك نوري وعاما كوميدي دراما لالا بوزاتا سبورت فيلم قدم بشكل عزوم أكل كونيو لو عملت من ودا أصل زلرما تي نتفتح نايت زوا كمان مبارو بريزيدنت نايت فيدريشن ممر يبرو سوم صوبعنا حتى أنا قربولينا سنة مقطع ممر نتعامل تابكلته كفيلنا قدام وشد شورحي لحريشن شورحي لنا هن رأيهم فتنمو قدام وشد شورحي كمان يرن كتقلنا تفعل عليهم نتفتح جيريو كاو قرب نمتكاس أم مجمرتها ورحت قري استجبر عودة زتانيرو تعودة زتاتي بزح فتح خمس تتصبناين بلكعخا بزح صقمات نايتي بشكلتا فيدريشن نخنا اللي زحجزنا مخانو ابتوانو تراعيو كاو بمبقاس جلا لوطات نختاتاتو تبقساتات توسيديو معري زون اب استفالاليو جمجامات ناي هجرا فيدريشن بشكلتا ايرترا بسم فيدريشن بشكلتا ايرترا اذا فيدريشن تساتيفو مالتيو اب سلسته ورحوي زغبر جمجام كساتف صنيحيو حجون اب زمص موداتا ورحنا تحساس على 26 ربعي جيزه كهلويو معريون هجرا فدرشين مشكلة إرترا بزدالو استفالالي وددرات أو ورحي لكاتيت استدالو يعني مأكولات وددرا بودباويت كتما مصوع فدرشين مشكلة زوا مأكل تساتي في مالتيو تن جنتاتات ناي تحت فدرشين مشكلة زوا مأكل كم جساتة فاجيرو بدحرزون أب على تسران كلتن أو ورحي سنة أب زوا عن سباب كتما خرن تخيل ناي مأكولات ناي شامبيون بهاجر درجة زكاينا إرترا زي فيدريشن تساتيفو معري زون نايدك نسيو أبدك أمحارة زنبرة بسم فيدريشن بشكلتا زوا ماكل تساتيفي أمو داتاون ناي تكاتي تعدادمتي بلمود ماونتين بايكيلنا نتصوعهم دحرجي تكاتي وي تكات قدادم تنتبلنا يومون كحيشي وسونا بزواج شواركا تجبره أو إتاتون إذا فدرشين تساتي فيه مالتيه إذا سات أبغني بون دخله بمسارات عورة أوارحو بمسارات وط الناي فدرشين بشكل تزوع ماكل عصر تخلت بروجكت تات حنس إيو فدرشين بشكل تزوع ماكل تبكيسو تعصر تخلت بروجكت تات كا قدامي أورحي لكاتيت على 15 شيدوشن كل تصوتات مدالو 2025 على 15 شيدوشن ناي تكاتن ناي توم بداك ورصو بلمود نصوعم زصاوتلو بتماساسالون على 23 اورحي لكاتيت نخصاوتو تساريعو اغاطام خوينو على 15 شيدوشن بمهنيات رزين زخرناي أسمران كباب أسمران زنبره الكيت ناشحن جعتم 275 زخري حابن سلز نبره يتمدب قاريزنا بعلة 23 تصاويتنا تام دالويت كيدنا كالاي بدحريو كال بروجكت نيرو كرايتيريوم كم ناي كتما ناي أسمرا مالتي كرايتيريوم ناي أسمرا نبلو ويدما كامبو تشيتاتو ناي كامبو تشيتاتو ناي مأكل كتما مالتي يوني حنت معلت وددر تغيرو صبو زخونه وددر تخايدو كلهم تقادمتي كاب كوتتي ماكولوت لمودات بخلتي صوتا مالتي دك انستين دك تبعتي ناي بحقي زحبن كيلومتر بساعه نهارمو فصيممو صبو نيرو مالتي بدحري زون زخري بشكلتا زحلفو تبايلو بشكلتا زنبرو تقادمتي نعاتو ذكر نبملهم جيتي تسرع ثلاثة صوتات نيرو صوتاي زون اب اوانو كم ثالثاي بروجكت مالتي بثلاثة صوتا بصبو تزازيمو بدحرزي زواري توانچا زوا ماكل ناي كتمان كلتا ناي كتما ناي غيزي صوتا عندنا حموشته ناي برخا حويسكا شمونت صوتاتات سومون مولو زخده صوتاون ازيو صبوب زخونه غباب تفصيمو كم ربعي بروجكت مالتي
ሓምሻይ ፕሮጀክት ዋንጫ ናጽነት ነይሩ ብምክንያት ናጽነት ንኽብሪ ጉንበት 24 ሰለስተ ጸወታታት ተሰሪዑ ይዙውን ከም ሓደ ፕሮጀክት ጽቡቕ ተፈጺሙ ማለት እዩ። ሻድሻይ ፕሮጀክት ወይ ድማ ሻድሻይ ግዜ ዝተኻየደ ዋንጫ ሰማዕታት እዩ። ይዙውን ሰለስተ ጸወታታት ዝሓዘ እዩ ነይሩ። ይዙውን ኣዝዩ ብጽቡቕ እዩ ተዛዚሙ። ኣብዚ ኣጋጣሚ ኮይኑ ዕለት 8 ሰነ 2025 ናይ ማራቶን ኣስመራ መደብ ነይሩ። ንሕና እውን ታኻለይቲ ጸወታ ኣብኢና ሒዝናያ ነርና። ተኾነ ግን ፌደሬሽን ብሽክለታ ቶም ቆልዑ ክጻወቱ ስለ ዘለዎም ቶም ተጻወቱ ክጻወቱ ስለ ዘለዎም እታ ናይ ማራቶን ኣስመራ ንዖም ገዲፍና ኣሎም። መተካእታኣ ግን ሶኒ ናይ በረኻ ሰሪዕና ኣሎም። ካብዚ ኣፍ ደገ ዓዲ ቀይሕ ከተማ ዓዲ ቀይሕ በፂሖም ዝምለስሉ መንገዲ ሰሪዕና ብጽቡቕ ኣገባብ ተፈጺሙ ማለት እዩ። ዘሽዱሽተ ፕሮጀክትታት ብጽቡቕን ተፈጺመን ብድሕሪ ኣብ ወርሒ ሰነ ዕለት 22 ክረምታዊ ክራይቴሪየም ነይራትና 22 ሰነ 2025 እዚኣ እውን ኣጋጣሚ ሃገራዊ ፌደሬሽን ብሽክለታ ኤርትራ ናይ ማእከሎት ሻምፒዮን ናብ ከተማ ከረን ክገብርዎ መደብ ስለ ዝገበሩ እቲ ጉዳይ ከዓ ጉዳይ ኩላና ስለ ዝኾነ ሃገራዊ ፌደሬሽን ይግበርዎ ዞባ ማእከል ትግበሮ ብዘየገድስ ነተናቶም መደብ ጊዜ ሂብና ቦታ ሂብና ናህና ሰሪዝናዮ ናብ ሓምለ 7 ተሓሲቡ ነይሩ። ተኾነ ብዝተፈላለየ መንገዲ ክኸይድ ኣይከኣለን። ካብዚ ንድሓር ዘሎ ፕሮጀክትታት ግን ክረምታዊ ክራይቴሪየም መዳለዊ ዙር ዞባ ማእከል ፕሮጀክት ዘዋሪት ዋንጫ ዞባ ማእከል መዳለዊ ሻምፒዮን ዞባ ማእከል ሻምፒዮን ዞባ ማእከል ኣስመራ ክላሲክ ንብሎ ነዞም ናይ ደገ ተጻወቲ ፕሮፌሽናላት እውን ንዖም ሓዊስካ ክጽወት ተሓስበ 6 ፕሮጀክት ግን ክንገብሮ ኣይከኣልናን። እዚ ጽቡቕ መምህር እቲ ዝያዳ ኣዛራቢ ዝነበረ ተኻላይ 6 ወርሒ 6 ሻምፒዮን ኤርትራ ኣብ ዞባ ማእከል ናይ ዓበይቲ ናይ ደቂ ኣንስትዮ ኣብ ደቂ ኣምሓረ እቶም ጁኒየር ዝበሃሉ ማእከሎት ኣብ ከረን ተኻይደ ዝነበረ ዳሕረዋይ 6 ወርሒ ኣይተኻይደን። ዝያዳ ኣዛራቢ ከዓ ነይሩ እሞ ስለምንታይ ንጥፈታት ናይቲ ዞባ ዘይተኻይደ ኣብዚ ዝሓለፈ 6 ወርሒ ብለካ እዚ ዝበሃል ዘሎ ከዘራርብ ግድን እዩ። እቲ ተቐዳዳማይ ይኹን ወላዲ ዘይተኣደነ ፈሳሲ ወይ ወፍሪ እንዳገበረ ደቁ ዘውፅእ ዘሎ ማዕረ ማዕሪ ሃገር እውን ንሕና ብዛዕባ ናይ ዞባ ማእከል ኣይኮንና ንዛረብ ዘለና። ኣብ ዞባ ማእከል ዝግበር ፀወታ 0-0 ንሃገር ዝውክል እዩ። ስለዚ ናበይና ንኸይድ ዘለና ዘይምግባሩ ሓሳይ ምዃኑ ዘዛርብ ምዃኑ ቅበሉ እዩ። ንሕና እውን ከም ፌደሬሽን ንቕበሎ ኢና። ስለምንታይ ዘይተገብረ እንተዳ ተባሂሉ ከዓ ክሳብ ዋንጫ ናይ ናጽነት ሓምሻይ ፕሮጀክት ዝገበርናሉ ማለት እዩ። ዝተፈላለዩ ሜዳታት መጻወቲ እንዳፈተሽና ፀወታታት ንሰርዕ ነርና። እቲ ተዓዛቢ እውን ዝያዳ ደገፍ ህበና ከም ዝነበረ በዛ ኣጋጣሚ ክንምስግኖ ደስ ብለና። ማዕረ ማዕሪ ኣብቲ ዘጉድልካ ከምዚ ክበሃል ዝቐነ ክበሃል ዝኸረመ ተባህለ እውን ከም ንቡር ከም ቅቡል ኢኻ ትወስዶ ዘዛርብ ነገር የብሉን። ብድሕሪኡ ግን ናይ ሜዳ መጻወቲ ኣብ እንዳ ማርያም ክንገብሮ ተባሂሉ ኣብ እንዳ ማርያም ክንገብሮ ሕማይ ምኾነን ተኾነ ግን እንዳ ማርያም እውን ገዛ ርሳ ኣብቲ እዋን እቲ ናታ ፀገም ነይሩዋ። እቲ ፀገም ብምክንያት ናይ መብራህቲ ናይ ትራፊክ ሴማፎሮ እንብሎ ብልሙድ ኣዘራርባ ንዑ ንምዕራይ ኣብ ዝኸባቢ ናይ ባር ኣውቲስታ ዝተኳዕተ ጎዳጉዲ ነይሩ። ማዕረ ማዕሪኡ ኣብ ላዕሊ እንዳ ኣቺ እውን ርሳሕ ማይ ርስሓት ማለት እዩ ዘለዎ ክሳብ ሕጂ እውን ከምኡ ኢሉ እዩ ዘሎ። ከይድና ዝኾነ ኣጋጣሚ ክንሪኦ ንኽእል ኢና። እሱ ስለ ዘሎ ኣብ እንዳ ማርያም ክንገብር ከዓ ኣይከኣልናን። ኣብ እንዳ ማርያም ክግበር እንድሕር ኮይኑ እውን እቲ ውፅኢት ናይዞም ንፅበዮም ዘለና ብሃገር ደረጃ እንታይ ከም ዝኸውን ዘዛርብ የብሉን። እንዳ ማርያም ከም መወዳደሪ ቦታ ፈታኒ ምዃኑ ኩላህና ንኣምን ንርዳእ። ኣብ ዝተወሰነ እዋን ክግበረሉ ሕማቕ ኣይኮነን። ቀጻሊ ኣብ እንዳ ማርያም እንዳተገብረ ዝመፅእ ውፅኢት ግን ናበይ ገፁ ከም ዝወስደና ርዱእ ስለ ዝኾነ በዚ ምክንያታት እዚ ክግበር ኣይተኻለን። ብዓብዪ እውን እታ ናይ ሓምለ 7 ክራይቴሪየም ኣስመራ ክንገብራ ዝሓሰብና ስለምንታይ ኢና ትሪፍናያ። ክራይቴሪየም ኣብ እንዳ ማርያም ክትገብር ኣይትኽእልን ኢኻ።
ክራይቴሪየም ኣዝዩ ቁልጡፍ ዝኾነ ፀወታ ዘሎ እንዳ ማርያም ግን ከምኡ ዝዕድም ኣይኮነን መፂኻ ኣብ ታሕቲ ዩተርኑ ስለ ዝኾነ ደው ኢሎም መሊሶም ከም ብሓድሽ እዮም ዝብገሱ ከይዶም ናብ ባር ትሬስተል እውን ምስ ከዱ ልክዕ ከምኡ ደው ኢሎም መሊሶም እዮም ዝብገሱ ስለዚ ክራይቴሪየም ስለ ዘይከውን ፀወታ በዚ ምክንያት እዩ ዝደው ኢሉ እቲ ካልእኻ እቲ ብድሕሪኡ ዝመፀ ደው ዝበለ ምክንያት ንሕና ባጀት ዝገበርናዮ ንሕና ዓውደ ዋርሕና ከነውፅእ ከለና ዘውፀናዮ መደባት እዚ 12 ፕሮጀክትታት ክወፅእ ከሎ ዝሓተትናዮ ባጀት ነይሩ ኣብ 2024 እዩ እንተኾነ ግን ብዝተፈላለየ ምክንያት ምምሕዳር ዞባ ማእከል በዛ ኣጋጣሚ ከነመስግኖ ሕማቅ ኣይኮነን ክፍሊ ባህልን ስፖርትን ዞባ ማእከል ጨንፈር ስፖርት ኣብ ትሕቲኡ 9 ፌደሬሽናት እየን ዘለዋ እዞም ኩለን ፌደሬሽናት ከዓ ምምሕዳር ዞባ ማእከል እዩ ዝኣልን ወይ እቲ ናተን ባጀት ዝገብሮ ስለዚ ንኩለን ከማቃርሖ ኣለዎ ንሕና ከም ልክዕ ከምቲ ኩሉ ሰብ ዝደልዮ ብሽክለታ ክዓቢ ንደሊና ማዕረተን ካልኦት ፌደሬሽናት እውን ናተን ፌደሬሽን ክዓቢ ይደልያ ዝኣክል ፈሰስ ፈሲስዎ ኣብቲ ዝብፃሕ ከነብፅሖ ከም ዝደልያ እውን ንፈልጥ ነዚ ንምቕራሕ ዝግበር በዚ ምክንያት እዚ እውን ቁሩብ ሃጓፍ ነይሩ ሃጓፊቲ ኣብዚ ዓመት ዝርኢናዮ ኣለና ተራእዩ ኣሎ ብዓብዩ ኣብ ዝመፅእ ግን ምስቲ ዘሎ ሁሉ ኩነታት ቀዳምነታት ናይዚ ሃገር ተራእዩ ብዓብዩ ካ ዞባ ማእከል ብኣታዊ ዝመሓደር እዩ ካብቲ ዝረኽቦ ካብ ህዝቢ ዝረኽቦ ንዑ እንዳመቃርሐ እዩ ዝኸይድ ስለዚ ካልእ ቀዳምነታት ናይ ማሕበራዊ ኣገልግሎታት ካልእ ክህልዎ ክእሊ ነዚ ኣብ ግምት እቲኻ እቲ ባጀት ሕፅረት ከም ዘለዎ ምስማሩ እውን ኣገዳሲ እዩ ኣብ ዝመፅእ 2026 ግን በዛ ኣጋጣሚ እዚ ዝመፅእ ዘሎ ዘረባታት እዚ ዝመፀ መረረ ናይ ኩላህና እዩ ናይ ፌደሬሽን ብሽክለታ ዞባ ማእከል ጥራሕ ኣይኮነን ንኩላህና እዩ ዝምልከት ስለዚ ብዝተኻለ መጠን ንሕና እቲ ክበሃል ፀንሐ መረረ ሰሚዕና ኢና ብኣካል ረኺቦም ይዘራርቡካ እዮም ኣብ ሚድያ እውን ኣጋጣሚ ሙሴ ኣብቲ ክትገብሮ ፀናሕካ ርክባት እውን ካብ ህዝቢ መፅእ ፀንሐ ግብረ መልሲ ሰሚዕካ ጽبوق يقبل كم قبلو تقبل يا خام نتوساتهم بدقيم زلوا عيريوني ما يسمعوني زلوا عيفلتوني متوجته بزاقات أميزي تزبحال زلوا كم قبولون كم قدسون وسيدنا نزي زت أنحنا حزرتك كابانا جمير كافدرشين مشكلة زوا ماكل زملكتهم أكلات كلهم زملكتهم نزاب قمتي اتيوم نزمرر نزاب قمتي اتينا كلنا فتحنا ناديلو اقرب ما قد يحبر قال أصلت أنت كم مرات من الوقت رجالا زبال تقينه وحشي أمارات زيقبروا له زينا له ما يدمنت كينا نوادرينا والمو ما يدمنت زيقبروا له مهيات كنتايو إذا ما يدمنت جزء كونات مال وقت مالون قبروا له نيروميوم كرمان هذا نورو فدريشن قبروا له نيروميوم تخونا جن إحنا خم فدريشن ويكم حدا أحدو وي organization تزارارينا له قداي دحنتيو زلعل مناتو أزيو أشجار مخانيم زاربوتهم زملكتهم زفلتوا مالتي حدا مفلي صرغا سلازي بلو توم تصاوت تخمصو خلو ننحدهم اب زقاج اولو صقمات كم زنبره اب زحلفه يزاربوا كالون نبملو تحصرو يكالدو ناي انسساتات متاو كال خقات امسل الزخل ازيتاتون كم حدا قداي متصيو نحنا خم فدريشن مالتيو كم فدريشن يزارب زلقو قدام النتاب قمت كان اتو النداليون ان اتو دحنتيو دحنت واقع داغاياتوني بالحنت قادادمتي زخونه يخون نجر كنكفل مرجانا ايكونن اقداسون ايكونن دحنت كنول كلنا قدام النتناتهم كاب حداغا مدحان كلاي طعناهم سالسايون صطتهم كحلو خلالو سلازي نعاب قمت بمتامبر كغبر بتقال نيرو زحشون مخونه خميز بلص صرغيا كو ناي مايدمنت زبلص صرغيا تمرات صرغيا نمايدمنت زمسل صرغيا يلن بحجز مص صرغيا كم خونلنا تسفا نغبر توساقي على شوعة ورا 12 ودر سريعكم يركم زين مدالاو شامبيونيو ديرون كلهم ديفيجن زتقال سلسله سنبتات نيريو كما حساب حيزو نيرو تكون زون هندبت معكنا زينا عدنا تحبيرو بقع اي كاين يتسريزلو تبايلون اذا خلاي كافت ازارابيمو سلمتاي تسريزو ناي بحكي تي تقداداماي تي دغافي تي وفر زغبر زلو ولادي بحفشو تحبرتسب ناي بشكلتا تي زملكتو اندادليو كله دو خبل مخالو نخلهنا دز بلا يكونن تي مغنيات كن مس ناي دقنسيو
ዝተኣሳሰረ ጉዳይ ዝኻ ጉዳይ ናይ መሰል እዩ ንደቂ ኣንስትዮ ጎሲና ካልእ ውድድራት ክንገብር ስለዘይ ሓረና እዩ ክግበር ተኮይኑ እቲ ፕሮጀክት ብምሉእ ክግበር ነይሩ ቅድም ከም ዝበልካይ ታ መዳለዊ ናይ ሻምፒዮን ዞባ ማእከል ብድሕሪኻ ታ ሻምፒዮን ዞባ ማእከልካ ሰለስተ ፀወታ ነይረና ማለት እዩ ሓንቲ ዝሓለፈ ዝመጽእ ዕለት 13 ዝሓለፈ ምኾነት መዳለዊ 13-14 ኸዓ ናይ ሻምፒዮን ናይ ማእከሎትን ናይ ደቂ ኣንስትዮን ተሓሲቡ ነይሩ ታት መጽእ ዕለት 21 ዕለት 20 ኸዓ ምስ ናይ ተካቲ ተቐዳደምቲ ኣልጊቤ ዛረብ ዘለኹ ኣብኡ ኸዓ ልሙዳትን ናይ ኮተቴ ኣብ ግምት ኣትዩ ነይሩ ብኡ መጠን እውን እቲ ናይ ግዜ ፀወታ ኣብ ማይ ድምነት ሓደ መዓልቲ ማእከሎት ደቂ ኣንስትዮ ከምኡውን ልሙዳት ብክልቲኡ ፀወታ ኣብ መደብ ዝነበረ እዩ ናብዚ ዝወሰደ ቀሲልና እውን ድሓር ንመፅኦ ንኸውን ሕግታትን መምርሕታትን ናይ ፌደሬሽን ብሽክለታ ዞባ ማእከል 2008-2009 ተመሓይሹ ኣብ ግብሪ ዝወዓለ እዩ ክሳብ ዝእዋን እዚ እውን ንሱ እዩ ዘሎ ነዚ ንምምሕያሽ ነዚ ደገና ንምኽላሱ ንዑ ዝሰርሑ ክኢላታት ወፂኦም ዝሰርሕዎ ኣለዉ ኮይኑ ግን ንሕና ነቲ ዝፀንሐ ናይ ደቂ ኣንስትዮ ሕግታትን መምርሕታትን ኣብ ግምት የእቲና ደቂ ኣንስትዮ እውን ከዓብያ ስለ ዘለወን እቲ ቁፅሪ ክበዝሕ ስለ ዘለዎ በቲ ሕግን መምርሕና መሰረት ናይ 2008-2009 ደቂ ኣንስትዮ ካብ 6 ክሳብ 10 ቁፅሪ ጋንታታት ይሓዛ ተባሂሉ እዚ ሓሳብ ዝኽበገስ ከሎ እውን መበገሱ ቶም ጋንታታት ድሌት ስለ ዝነበሮም ዘበገስዎ እዩ ተኾነ ግን ኣጋጣሚ እቲ ጉዳይ ምስ ዘራረብሉ ኣብ ወርሒ 2 ማለት እዩ ጉዳያት ደቂ ኣንስትዮ بعلالا وانا صحف زلو توم زملكتهم أسلطنتي مزيهم مستزاراربو تقبيلهم ويم كلهم توم أسلطنتي صبو يرحسنا شدشته كسب 10 يدي كبر 4 ناب شدشته ناب 10 يخي تبهيلو او رحلكاتي ورحي خلته مالتي 25 كم قبولو سي دمو كنسرحلو صنحنا شدشه ورحون سرحنا لينا بخمو كسب ورحي سنه ناي سماتات تخايدلو ناي ناصنت وانጫ ناصنت تخايدلو كله بزي خي صنحو هندبت ግን بون دخلنا كلنا قال غانتاتات ناتن حساب ناتن ريتو خبا جميرن كم جمرتاون هبا نيرن تتصقم قبوليو ززارب ነገር ይብሉን حقنين كمز نزارو زلنا ጉዳይ ባጀቴን ዝብላ نحنا سيزي قصر نقبولينا ካብ 6 ናብ 10 خديم نقبولينا ተኾነ ግን ባጀት ይብልና ባጀት ብሽክለታ ክንገዛ አይንኸልና ክንቀርበለና አይንኸልና ብሽክለታ የለዋን ናውት ብሽክለታ የለን ማዕረማዕሪውን ደሞዝ ናይዞም ተቀዳደምቲ ወይ ናይዘን ተቀዳደምቲ ኣብኡ የእቲና ክንውስኾ እንድሕር ኮይና እቲ ባጀት ቁሩብ ከብደና ስለዝኽእል ዝብል ርእይቶይ ቅቡል ርእይቶይ ዝንፀጋ ኣይኮነን ንቅበሎና ተኾነ ግን ንሕና ከም ፌደሬሽን ከም ሓደ ትካል ናይ ብሽክለታ ዕቤት ብሽክለታ ብኸመይ ይመጽእ እንደሓሰብና ኢና ንኸይድ ጸገማት ናይ ጋንታታት ኣብ ግምት ከነእቱ ምስ ህሉ ኩነታት ናይ ሃገርና ዘዛርብ ነገር ይብሉን እንተኾነ ግን ብሽክለታ ናይ ደቂ ኣንስትዮ ወይ ናይ ሃገርና ወይ ናይ ዞባ ማእከል ብኸመይ ክዓቢ ክኽእል ኣሎ ካብ ዞባ ማእከል ክወፅእ ክኽእል ኣሎ ካብ ዞባ ማእከል ንሃገር ዝውክላ ዘሎ ካብ ሃገር ወፂኑ ንክፍለ ዓለም ኣፍሪቃውን ክውክላ ክኽእል ኣሎ ልካ ከምዚ ዞም ብዙሓት ተቀዳደምቲ ኣብ ዓለም ክብሪ ዝህቦ ዘለው ነዚ ሃገር ነዚ ሕብረተሰብ ነዚ ህዝቢ እሳተኑ ናብኡ ዝኸዳሉ መንገዲ ክኸውን እንድሕር ኮይኑ እዛ ባይታ እዚኣ ኢልና ዘተኣታተናዮ እምበር ነትናተን ዘረባ ፀማም እዝኒ ዝሃብናዮ ኣይነበረን ተኾነተን ገለ ካብአን ጋንታታት ከሸግረና እዩ ዝብል ሓሳባት ትር ዝበለ ቁሩብ ናብ ሳይ ዝወስድ መፅኡ ዘንበቲ ዝምልከቶ ኣካል ደሓን ንግዚኡ ክኸውን ኣይግብኦን ነይሩ فلتي خون كبر كم زين ورا فلتي سمعتات نخي جود جن كابت زحلفة أي حسينا نيو نسجرا دك نسيت راح نلاقي إلا نيدك تبعتي تغيرنا زجدة مع سيتي سلمنتاي دك نسيخ أي جبان لذي زاغو دايزيا بزيا نحلفات تبعيلو تحليفا لا أبزمت جن كم زي دقم كدقم كم زي بلو جن يسمرلو مالتي خدقم زي بلو نجاري خجبر زي جبوي
እንዳኸደ ከሎ ይትጸወታ ጉዳይካ ተሓት ጸገም ይብሉ ጸወታ ይካየድ ተዘለካ ጉዳይክን አትሬርካ ተሓት ናብቲ ዝምልከቶ ናብ ልዕሊዩ ኣብቲ ዝብጻሕ በጻሕሉ ትኸሊኻ ኣብ መጨረሻው ግን ዘዛርብ ነገርካ ወላሕንቲ ይብሉ ንዕብየት ብሽክለታ ክሳብ ዝኾነ ዘዛርብ ነገር ይብሉ ዘፈላለየና ሓሳብካ ምስኦም የለን ታተፋላል ዘላ ጉዳይ ባጀት ይብላን በዚ ምክንያት እዚ ሓደ ሕጊ ከኣተኸሎ ምናልባት ኣብ ግዜ ውድራት ነተኻይደ ከሎ ይሕሰብ ይኸውን ተጽድቆ ኣጽዲቕካ ናብ ባይታ ከተወርዶ ተኾንካ ግና እንታ ከም ተኻትልኮ ተፋይለ ዓይነት ዓውድታት እቲ ውድራት ኣብ ዕረፍትን ከሎ ተፃወቲ ዕረፍትን ከሎ ሓድሽ ውድራት እዩ ነጀመረ ወይ ነምጅማር ኣብ ትደላውሉ ዘለኻ ሓድሽ ሕግታት ኢኻ ትነገር ሃንደበት ኣብ ውድር ከለኻ ዝነገር ኮይኑ ይስማዓኒ ተንጋንታት ይቀበሎ ኣብ ግዜ ዕረፍቲ ዝነገር ሞ ንምንታይ ኣብ ግዜ ዕረፍቲ ትነግሩ ከም ትረዳእኮ ወርሒ ክልተ ይኹም ውድራት ኣብ ከሎ እዚ ናይ ደቂ ኣንስትዮ ምውሳኽ ነተንጋንታት ነጊርኩም ሞ ሓድሽ ውድር ኣብ ምጅማር ወይ ዕረፍትን ከሎ ቅቡል እዩ ሙሴ ዝትብሎ ዘለኻ ዝኾነ ሕጊ መምርሒ ወይ ቅዋም ክግበር እንድሕር ኮይኑ ብተዛማዲ ኣብ ነፃ ዝኾነሉ እዋን ክግበር ዘዛርብ ነገር የብሉን እዚ ግን ስለምንታይ ይኹም ተገይሩ ዝገበርናዮ ንሕና ዝገበርናዮ ነገር ወላ ሓንቲ የለን ሓንቲ ቃል እውን ኣይወሰኽናን ሓንቲ ቃል እዚ ንብሎ ዘለና ኣብ ናይ 2008 2009 ዝወፀ ሕጊ ኣብኡ ኮፍ ኢሉ ዘሎ ኣብኡ ዝሰፈረ እዩ ንዝሰፈረ ኣብ ሕጊ ከዓ ትማሊ ኣይገብርዎን ነይሮም ስለዘይገበርዎ ንሕና ክንገብሮ ከልካሊ የብልናን ሓድሽ እንተዝኸውን ሓድሽ ሓሳብ ሓድሽ እማመ ነይሩ እንተዝኸውን ኣብዚ ዝበሃል ዘሎ ግዜ ተጠንቂቕካ ነቶም ዝምልከቶም እውን ተዘራርቦም ኣለካ ክፈልጥዎ ክእሉ ኣለዎም ክካትዕሉ ኣለዎም ክረዳድእሉ ኣለዎም ክነፅግዎ ኣለዎም ክቕበልዎ ኣለዎም ብሓፈሻዊ ብጉባኤ እውን ዝጸድቕ ስኢልካ ምፂኻ ጌርናዮ ኣለና ኢልካ ኣይግበርን እዩ ከምኡ ንሕና ኣይገበርናን ክገብር እውን ኣነ ኣይድግፎን እየ ኣይንገብሮን ኢና ኸ ኣይንሓስቦን ኢና ኸ ኣይገበርናን ከ ነታ ናይ 2008 2009 ዘላ ሓጊ ኣብኣ ዝሰፈረ ዘሎ ትሕሶ ንዑይና ግብራዊ ጌርና እዚ ኸዓ ናህና ናይቲ ኦርጋናይዜሽን ማንዴት እዩ ዘዛርብ ነገር የብሉን ትማሊ ኣይተገብረን ንምንታይ ኣይተገብረን ኢልና ንሕና ነልዕሎ መጎተ ስነ መጎተ የለን ኣይነልዕሎን ኣብዚ ሰዓት እዚ ግን ነቲ ኣብቲ ሕጊ ዘሎ ክትግበር ኣለዎ ኢልና ክንብገስ ቅቡሉን ዝድገፍኒ ዘዛርብ ነገር የብሉን ኣብዚ መወዳእታ ዓመት ኢና ዘለና ዝተኻወየ ሕፈስኒ ዝሓለፈ 6 ወርሒ ተኸሲሩሎ ኣብ ተቓደምቲ ዘምፅኦ ፅልዋ ብዙሕ እዩ ክንገልፆ ግዜ የድልየና ኸውን ሎሚ ትፅልኡ ገዲፍና ግን ሓድሽ ዓመት ትመፅ ዘሎ ከም መምሃር ተወሲዱ ኣብ ሓድሽ ዓመት ዝሓስኩሞ መደባት እንታይ ኣሎ ፅቡቕ ሙሴ እቲ ቀሊል ኣይኮነን እቲ ናቱ ፅልዋ ናቱ ሃስያ ከምዚ ዝበልካዮ ብሓደ ለይቲ ሕጂ ተዛሪብና እነምፅኦ እውን ኣይህሉን እዩ ከም መምሃር ግን ኩላህና ክንጥቀመሉ ኩላህና ብዓብይቶም ዝህሰዩ ዘለዉ ተቐዳደምትና ዝህሰዩ ዘለዉ ወለዲ መዓልታዊ ልምምድ ወፅእ እንድሕር ኣሎ ንዑ ዝግበር ኣልያ ቀሊል ኣይኮነን እቲ ናውቲ ናይ ብሽክለታ እውን ቀሊል ኣይኮነን ዘዛርብ የብሉ ኣብ 2026 ንኸይድገም እግረ መገደይ ካብ ነብሰይ ጀሚርካ ወይ ካብ ዝፌደሬሽን ጀሚርካ ማለት እዩ ክንእርሞ ክንፍትን ኢና እዚ ዝበሃል ዘሎ ፀገም ንምፍታሕ እውን ሕጂ ናይ 2008 2009 ዘሎ ሕጋጋ ከም ብሓድሽ ይኽለስ ኣሎ ኣቐዲመ እውን ተንኪፈልካ ነይረ ተጀሚሩ ኣሎ ዳርጋ መፈፀምታ ይኸይድ ኣሎ ኣብ ዝሓለፈ 2 መዓልቲ ብሰሉስን ረቡዕን ንፌደሬሽን ዞባ ማእከል ኣባላት ንብሙልኦም ኣቕሪቦምሎም ኣለዉ ተኸራኺርናሉ ተዘራሪብናሉ ኣለና እቲ ዝቕበል ተቐቢልናዮ ገለ ዝሃብናዮ ርእቶታት እውን ዳግመ ግምት ገይሮም ነቲ ቅቡል ተቐቢሎም ኣለዉ ነቲ ምኹኒ ዝኾነ ንሳቶም ትንትንዎ ዝኽእሉ ንሳቶም መግለፂ ዝህብሉ ንሳቶም ሓበሬታ ዝህብሉ ከዓ ብዘለዎ ሓሊፉሎ ስለዚ ዝፀገም እዚ ኣብ 2026 ከምኡ ዓይነት ፀገማት ኣይኮሉን እዩ ዝብል እምነት ኣለኒ ተስፋ ኣለኒ ኣብዚ ዘዛረብ ነገር ኣይኮሉን እዩ ብተዛማዲ ኩሉ ግዜ ፀገም ክህልው እዩ ንቡር እዩ ምክንያቱ እዚ ዝረኣናዮ ፀገም ክንቀርፎ ንፍትን ኢና ዘይረኣናዮ ፅባሕ ንግሆ ክመፅእ እዩ ተስፋ ንገብር እንተዘይመፅእ እዩ እንተመፂኻ ንዑ ምምካቱ ወይ ምግጣሙ ጥራሕ እዩ እዚ ኣብ ቦትኡ ኮይኑ እዚ ናይ 2026 ልክ ከምዚ ንብሎ ዘለና 12 ፕሮጀክትታት ኢና ሕጂ እውን ሒዝና ዘለና 26
بزيك العالم تمالي استبدلوا زوم من سيهدقنا أبكلتش عن إسران شدوشن نخي دقم بروجكت تابو مولو الله حجي مقلات عايد لني already عبيرك سلزخونكو نزز خاون باجتكن كقد سنايو نزز خاون تي بوتاون كقد سنايو سلازين دحر زوم نبلو بزلنا سقامات تقريفهم رقصنيا كم تزحلفه كم تنايشد شورحي بوع منفس تقايده بشكلتا أبكلتش عن إسران شدوشن دما بقون خي أمنتايو مرداتايو بسم فدرشين يزارب زلخو نزه نقبرجن حجيون نحنا عبد وارحنا باجتنا نزملكتو هيبنا لنا بالكعبة الندى اليوم مقدي انت دا مصي صقاماتاي كلوني كفتحيو انت دا زي مصي كن كل غزي حغوصغوص كلوي خم وهوب كنوزدينا مالتيو تمليسنا دينا قلطيفو تباجت ابيدنا مسبصحن نعو كليسنا እንደገና عبد وارحنا معرارينا وطينا تنكن قبرن نخل نحبرتسب بشكلتا نتوم تقدادمتي نتن زملكتن غانتاتات كنهب وي بزلو هنكايد كن قلطافه نايتي صدقلو باجت خغدسناي اذا ناي فدريشن بشكلتا طرح يكونن وي ناي ممحدار زوا ماكل طرح يكونن تصقم بهاجر درجه كل غزي باجت كورح خلتن دحريو زصدق كلكم تفلطوا ويهم استفلاليا منسترات يخونا محبرات يخونا كوميشنات يخونا كله دحري ورح خلته سلازخونه حجي كم صقم غيركاون نابزناي فدريشن وي ناي ممحدار زوا ماكل وي نتزملكتو تلقبلون ايكونن مناتو توهب كناتات وسوس لزخونه خلتشان ترانشوديشن كن حشخون تسوا غبر امنتايون ممر يوب رسوم بريزنت فدريشن قدمش كتازو اكل زلنا حطتات حفشا وريتو خابز بمصون كتملسلنا مصخا برو مبرهبون مابقا ازي مسكنكا اقصالو غعزخا غعزخم بحفشا فدريشن كا عودنا سالطوم ليلكم يعني لي